ሰላም፣ ኣብ ናይ ሎማዓንቲ ቪድዮና ሰለስተ ወርሒ ጥንስቲ እየ ዘለኹ። ኤርትራዊ ሓደ ጀብጀብ ወዲ እውን ኣለኩም ሓቀይ ጥራሕ ነብሱ ነታ ጓል ሒዝዋ ሰኺሩ ከምዚ ኢሉ ይኸይድ። ብገብረኪ ከይትስእኒ ግን ሓተይ መዓረይ፣ ብገብረኪ ከይትስእኒ። ሕራይ ጥራይ በሊ እምበር ኩሎም እኳ ዝሕሉልኪ እዮም። ከምኡ እውን እዚ ጥራይ ኣይኮነን። ባዶ ርእሲ ሒዝካ ከም ዘለኻ፣ ባዶ ርእሲ ከም ዘለካ ትነግረና ኣለኻ። ኣቤት ዘፍቅረኩም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ሎማዓንቲ ብጣዕሚ ደስ ደስ ዝብሉ ቪድዮታት ተመሊሰኩም መፅየ ኣለኹ። ሰብስክራይብ ምግባር ኣይትረስዑ፣ ላይክ እውን ላይክ ምግባርኩም ኣይትረስዑ። ካብኡ ሓሊፉ ኮመንት ሃልዩኩም፣ ዝኾነ ሓሳብ ሃልዩኩም፣ ክውሰኽ እኒአዎ፣ ክቕነስ እኒአዎ ክትብልዎ ነገር እንተሃልዩ ኮመንት ግበሩለይ። ንኸድ ናብ ቪድዮ። ስነ-ጥበባዊ ሰለሙን ሃይለ ምስ በዓልቲ ቤቱ መበል 15 ዓመት ናይ ፍቕሮም ናይ ሓዳሮም እንዳብዓለ ይርከብ። ሓደ ካብቶም ንፈትዎን ነድንቖን ስነ-ጥበባዊ ናይ ትግርኛ ኮይኑ፣ ደርፍታቱ ፍቕራውን ማሕበራውን ዝተፈላለዩ ናይ ህይወት ዝገልጹ እዮም። ሰሌ ብዙሕ ኢንተርቪው ስለ ዘይገብር እቲ ደርፍታቱ ኢና ንፈልጦ እምበር ብዛዕባ ውልቃዊ ህይወቱ ብዙሕ ኣይንፈልጦ ኢና። ሎሚ ካብ ዝረኸብናዮ ግን እንሆ ምስ በዓልቲ ቤቱ 15 ዓመት የብዕሉ ኣለዉ። እንቋዕ ናብዚ ኣብጽሓኩም። ክሳብ ብህይወት ኣብዛ ምድሪ ዘለኹም ድማ ኣይፈላሊኹም። እግዚኣብሄር ምሳኹም ይኹን። እግዚኣብሄር ንሓዳርኩም ድማ ብውላድ ይባርኮ። ንዓመታ ድሕሪ ንዓመታ ድማ ውላድኩም የርእየና እናበልኩ እየ። ሓደ ካብቶም ፈታውን ኣድናቕን ሰለሙን ሃይለ ሰናይ ትምኒተይ ይገልጽ ኣለኹ። ንስኹም ድማ ሰናይ ትምኒትኩም ግለጽሉ። ጋዜጠኛ ነሽነሽ ካብ መገሻ፣ የቐንየለይ። ክራር ኣላትክ ድያ? ክራር ደኣ የላን ሎማዓንቲ ኣብ ገዛ። እስከ ድረፊ። ናይ መን ኢኻ ትደሊ? ንመን ኢኻ ትፈልጥ? ድደለኽዮ እስኺ ደሓን። ሄለን መለስ ትፈትዋ ዲኻ? እዋ ኣይጸልኣን እየ። እንታይ ገይራትኒ ደኣ? እንድያሞ ናታ ክደርፈልካ እየ። በቃ ኣብሽር። ኣይኮንኩን ነባዒት ነቢዐ ኣይፈልጥን፣ ፈውሲ ምሕላውን ጀለማ የብልን። ንዓኻ ምስ ኣፍቀርኩ ደቂቕ ኣይዕርፍን፣ ዝርንዛሕ ይነብር የዒንተይ ይነጽፍ። ነዛ ኣፍ ልብኻ በጃኻ ሓንሳብ ተመልከቶ፣ ሸኻብ ደረት ሩባ ይመስል ምንውሑ ክትጥምቶ። ኣይትሪኦን ትኸውን ንስኻ ምስጢር መሰራሩ፣ ማንታ የዒንተይ እንዲ ፍቕረይ ምስልኡ ተቐይሩ። ኣሚነሉ ፍቕሪ ካብ ሞት ምሕያሉ፣ እነሀ እንዶ ዒንተይ ዓይኒ ማይ መሲሉ። ኣባኻ ዘለኒ መግለጺ ፍትወተይ፣ ከም ማይ ነሓሰ እንድዩ ኮይኑልካ ንብዓተይ። ኣታ ፍትወይ ኣብ ፍቕሪዩ ንብዓት ዝፍልፍል፣ ኣባይ ምስ ወረደ ፈሊጠ ጃሕጃሕ ከም ዝብል። እሞ ፍቕሪ ልበይ በጃኻ ተረዳኒ፣ ነቢዐ እንድየ ኣፍቂረካ ሓወይ ነቢዕካ ኣፍቅረኒ። ኣባኻ ዘለኒ። ኩሉ ሓላፋይ ኢለ ገሚተ፣ ስግር ጋሻ ውሕጅ ጠሚተ። ወዲ ኣስመራ፣ ወዲ ኣስመራ፣ ወዲ ኣስመራ። ኤፊ ሓባይብ፣ ኣታ ከመይ ኣለኻ ኣታ? ኣለና፣ ኣለና፣ ኣለና። ከመይ? ኣደ ወላዲት፣ ኣታ ኣነስ ይዓኺ፣ ከመይ? ኣታ እንታይ ደኣ ሕልም ኢልካ ኣደ ወላዲት? ኣታ ኣለና፣ ኣለና፣ ይዓኺ፣ ስራሕ እንድዩ ስኡልካ ደፋእፋእ። ኣንቲ ሸቑል ደኣ እሞ ከማን እንድሕር ዘይሸቀልካላ ደኣ እሞ እታ ዓለም ክትደፍኣኪ ዶ ንቑልቁል ኣፍኺ? ኣደይ ማርያም። ከመይ እሞ ናብራ ከመይ እኒኣኺ? ኣንታ ናብራ ኬፍ ይዓኺ። ኣታ ተስታውስ ዶ ቴምከ መጀመርያ ኣዳኺለሲ? እዋ። ዝኾነ ሽዒቱስ ሓርፍኩን ነይረ ትርእኒ ወዲ ሹቕ ኣይነበርኩን። ዳኽል ምስ በልኩስ ዳዓርከይ ትፈልጥዮ እንዲኺ እቲ ፊሊ ትበሃል። እዋ። እሱ እንድዩስ ኣብ መንደቕስ ፋካ እንዳውፀ ረኺበ። ኤቲኤም ሕምዚ ሕጂ ዘይሓከምናዮ ማለት እዩ። እሱ ከ እዋ። ኣስታዊስካኒ ኣታ ከመይ ኣለኻ? እዋ፣ እዋ፣ እዋ። ስማዕ እንዶ ክነግረካ። እዋ። ዋ። እንታይ ኢና ንኸውን ዘለና? እንታይ ኢና ንኸውን ዘለና? ዋ። ፈጣሪ ክፈጥረና ተሎ፣ እስኻ እከለ፣ እስኻ እከለ፣ እስኻ ናብዚ፣ እስኻ ናብዚ ኢሉ ድዩ ፈጢርና? ዋ። ገርም። ካስማ የድሊ ድዩ? ኣታ ተካሲምካ እኮ ክስሞ፣ እቲ ሓደ ይጉዳእ፣ እቲ ሓደ ይጉዳእ። መን ዶ ዝተርፍ ኣሎ እዩ? ደድልየና ግንሲ ዋና ኣብዛ ዓለም ለወዲ ሰብ ዓለም ዘድልዮ ማለት እዩ። እዋ። ፍቕርን ሰላምን ጥራይ እዩ። ኣደይ ማርያም፣ ከምኡ እንድሕር ዘይትገብር ኮንካ ደኣ እሞ ካብ ፈጣሪ ወሪዱ ድዩ ከተዓርቐካ? ኣታ ገለ ግበር። ኣደይ ማርያም፣ ወዲ ሹቕ ይበሃል። ወዲ ሹቕ። እዘን ናይ ኣሜሪካ ኩለን ሲንግል ማዘር፣ እስከ ተቐበላ ምኽሪ ናይ ብራዘር፣ ደቅኽን ኣይተዕብያ ፍጹም ብዘይ ፋዘር፣ ብጎቦ ዓይኑ ገይሩ ዝጥምቶም ድማ ኣይተምጽኣ ኣናዘር፣ ናይ ገሊኡ ጠባይ ሕማቕ እዩ ልክዕ ከምዚ ዌዘር፣ ወይ ድማ መጽሓፍ ቅዱስ ኣምሕልኦ፣ ንሱ ኸኣ ወሊዱ ከይዕዘር። ኣቶም እዞም ሲንግል እምበር መይቶም ብጽምዋ፣ ብዝያዳ ንሶም እንድዮም ዝፈልጥዋ እታ ዝሓምዋ፣ ኣብ ቲክቶክ ዝረኣይዋ ጓል 10 ግዜ ይደግምዋ። ምስ ደቀሱ ድማ ብለይቲ ንዓኣ ይሓልምዋ። እኽሊ ተረኺባስ መቐረታ ክጥዕምዋ፣ ጥር ኢሎም ሻንፈታ ይስዕምዋ። ኣብ ቀደም እኳ ጣዕመ ተባሂልካ፣ ንዘይጥዑም ጥዑም፣ ዋ፣ ንዘይጥዑም ዝጥዑም፣ ጣዕመ እኳ ተባሂልካ። ትበል እያ። ኖ፣ ኖ፣ ክሳይ እንዳሃሉ እሞ ዓው ዓው ስለ ዝበል ድንጋይ፣ ድንጋይ መሊኡ፣ ድንጋይ ኣለካ፣ ጸገም ኣለካ። ንስኻ እውን እብለካ ኣለኹ። ናይ፣ ስማዕ፣ ስማዕ ክነግረካ፣ ካብ ቀደም ይኸውን። ወላ ሓንቲ ንዓ፣ ክሓብረካ ንዓ፣ ክረዳእካ፣ ባዶ ርእሲ ሒዝካ ከም ዘለኻ፣ ባዶ ርእሲ ከም ዘለካ ትነግረና ኣለኻ። ፍሉጥ እዩ። ምኽንያቱ ከም በዓል ከማይ መንእሰይ ከም ጽቡቓት ክረዳእካ፣ ክንደይ ሰዓት ከፊሎም፣ ክንደይ ከምዚ ከማይ ባሕሪ ሰሃራ ሰጊሮም ዝመጹ፣ ንዕኦም እንታይ ትብሎም ኣለኻ? እንዲያውም ኣብ ቆልዑ ናይ መሓመዱ ትብሎም ኣለኻ። እዚ እንድዩ፣ ሓመድ በሊዕካ ሓቂ ሓበን ንስኻ እብለካ ኣነ። እዚ እንድዩ ርእስኻ፣ ድንጋይ። ኣነ ደሓን ሓመድ በሊዐ ድየ ጋሕ ክብል? ዋላ እስኻ ዲኻ ሓመድ በሊዕካ ጋሕ ክትብል? እምበር፣ እምበር። እሱ፣ ናይ፣ ኣንታ ንዓ ግደፍ። ኣብታ ዓዲ እንግሊዝ ዝገብሮ ስለ ለሐጎስካ ትኩስ ትጋዕ ትቐርበልካ እንዲ ቁርሲ። ባይ ዘ ወይ፣ ናይ ሰሙን ኽእየ ሂበኪ። ዕርፍ ከብል ኢለ ንእሽተን ንሰሙን መቐነይት ኸዚኣ። በይዛኺ ጥዕምትዋይ። በል ብላዕ። ሓንቲ ግን ያትኒ ሓሳብ ኣብኣ ክትሕዝለይ። ንእሽተይ ዛምበይተይ ታውጋዕና ጽቡቕ እዩ። እንታይ እያ? ቅድሚ መኣዲ። እ? እንታይ እዩ? ንእሽተይ ሲ፣ ታና ምሸት ሲ፣ ታና ምሸት ቅንስ ታበልና እንታይ መስለኪ? ንእሽተይ፣ ንእሽተይ፣ ኣይበዝሐቲ፣ ጥዕምቱ፣ ሕሰብ እያ እስቲ። ኤረ፣ ኤረ፣ ተናእሰ፣ ተናእሰ እኳስ ንጎሆ ተሲኤ ጠጠው መበልያ ኣንጉዕ ትገድፍና። ኣንጉዕ ትገድፍና፣ ግልጺ ገይርካ ትናገር። ዋቲ ግልጺ እኳ ኣይትፈደን፣ ጥዕምቲ ዋሰት፣ ኣይ፣ ግልጺ እኮ እዩ እዚኣ፣ ንቐንስ እኮ እያ እዚኣ፣ ንቐንስ እያ፣ ንቐንስ። ዋ፣ ከም ዝተጸበኽዋ ይኾንኹ፣ ባይ ዘ ወይ በዚሕኒ እዩ ኣነ። እንታይ እዩ ከም ዝተጸበኸ ኮነ ይትልኻስ፣ እንታይ እየ ጉዲለልካ? ኣይ፣ ሓዝኒ እባ፣ ሓዝኒ። ካብ ብሕጂ ነዞም ጌጋታተይ ክእርም እየ። ዝቐረበኒ ኩሉ ፈታዊ ከም ዘይኮነ ተረዲእኒ። ዘለኒ እንዳጥፋእኩ ጥርሐይ ኣይተርፍን እየ። ዝፈልጦ ኩሉ ኣይዛረብን እየ። ዝተነገረኒ ኩሉ ከኣ ኣይኣምንን እየ። ንሰባት ኢለ ኣብ ዘይምጥነኒ ቦታ ኣይከይድን እየ። ካብ መጠኑ ዝሓለፈ ግዜይ ንሰባት ኣይህብን እየ። ብናይ ሰብ ክፍኣት ዝቕየር ስብእና እንተዘይሃለወኒ እውን ንነብሰይ ክብል እዚ ክገብር እየ። ከመይ ገይረ ሞር ሰባት ከም ዝግደሱለይ ይገብር፣ ከመይ ገይረ ሞር ሰባት ከም ዝፈትዉኒ ይገብር ዝብል ሰብ ብዙሕ እዩ ዘሎ። መጀመርያ መን እዩ ከም ዘለኽዮ ሰባት ኣይፈትዉኽን እዮም ኢልኪ? መን እዩ ከም ዘለኻዮ ሰባት ኣይግደሱልካን እዮም ኢልካ? ብዙሓት ዝፈትዉኻን ዝግደሱልካን እኮ ኣለዉ። ግን you don't feel that. That's why እኮ ሞር ኣቴንሽን ካብ ሰብ ትደሊ ዘለኻ፣ ሞር ካብ ሰባት ተገዳስነት ትደሊ ዘለኻ። እቲ ስኻ ንነብስኻ ትነግራ ስቶሪ እኮ ትኽክል ዘየለ። ንዑ ኢኻ ክትልውጦ ዘለካ። ነዚ ስምዒት እዚ ክትልውጦ እንድሕር ደሊኻ፣ ከመይ ገይረ ንሰባት የገልግል፣ ከመይ ገይረ ንሰባት ሰርቭ ይገብር እዩ ክኸውን ዘሎ። ካብ ክትወስድ ክትህብ እንተጀሚርካ እዩ እቲ ስምዒት ዝልወጥ። I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. ኣዋልድ ስምዓ እስቲ፣ ሓደ ሓደ ኣለኽንሲ ኣብዚ ላይፍ ኣቲኽን ምስ ኣወዳት ክትዕልላ ተለኽን ወይ ሓደ ሓደ ነገር ፕሮሞት ክትገብራ ክትዛረባ ከለኽንሲ፣ ሰላማት፣ ኣነ ክስተ እየ ሎማዓንቲ ምሳኽን ከውዕለኩም እያ ትብላ። ዋ፣ ሓምደልክን። ተኾንክን ኢኽን ከተመሓላልፍኦ ዝደለኽን ብትግርኛ ጌርክን ቅርጭ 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 እነብልኦ። ኣነ ብስሩ ፍርቆ ይሰምዖን እየ። በተለይ ገገሊኽን ከኣ ኣለኽንሲ ክንዲ ገለ ዝኾን ሰውነት ሒዘን ክንዲ ግዛዕ ዝኾናስ እቲ ድምፀንስ ምስ ሰውነተን ዘይኸይድ። ዋ። በዛኽን ተኣርማ። ትግርኛ ተኾነ ንኸምዚ ነገር ተሪር ነገር ንኽትገልጸሉ፣ ጣዕ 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 ንኽተብሎ ማራ እዩ ዝኸይፈካ። ወላ ንፍቕሪ እኳ ተዘይኮነ ለዘይ ዘይ ክትብልስ፣ ዋይ ትለዝያ ብስሩ ይምሕረልክንን እዩ። ዋ፣ ኣጸቢቅክን ተዛረባ፣ ትግርኛ እዩ፣ ኣጸቢቅክን ተዛረብኦ ክንሰምዐክን ምእንቲ። እንታይ ኢኽን ትልዝያ? ሜን። ግበር። መእከቢና ኣብዚ እንታይ ደሎ? እዋ፣ ኣብዚኣ ፍቕሪ ተኽሉ ኣለዉ፣ ብዙሕ ፍቕሪ ፈሪሱ እዩ ብቲክቶክ። ኣነ ከዓ ብዋትሳፕ ወይ ብመሰንጀር ትኸልዎ እምበር። ዴቭ ዓርገ ነናታ ጣይ ንዛረብ። ኣብዚኣ ቲክቶክ እያ መከቢትና። ኣነ መከበይ ኣይፈልጥን እየ። ተኣኪቡ ኢሉ ሰብ ተኣኪቡ ኣሎ። እንታይ ቁራጦ መከብ ኢኻ? ኣነ ንኻርሚያ ደልየ መፅያ። ፅቡቕ። ዳዊት ከ? ዋ፣ ኣነ ዳ ቅድሚ ኩላትኩም እንደ መፅየ። ካርማ ባትሕተት ንባዕላ። ነምር ኣብዚ እንታይ መእከብ ኢና? እንታይ ኣለና ኣብዚ ተኣኪብና ኣለና? ኣነ ስሒባትኒ እየ መፅየ። ሃይ ካርማ ሰላም ዲ ኢለያ፣ ንዓ ሰላም በለኒ ፅቡቅ ጌርካ ኣብ ላዕሊ ኾንካ ኢላ ስሒባትኒ ደይ። ባዕላ? ባዕላ እኮ እያ። ባዕላ ሲ ካብቲ ምድሪስ ንዓ እቶ ብዚላትካ። እወ ሰላም ዲ ምሰልኳስ ስሒባትኒ። ፊልም እንታይ መፅያ? ንስኻ ንዓ ደሊኻ መፂኻ? ፊልም እንታይ ደሊኻ መፅያ? ኣነ ከደ ደኣ ጨወት ዓሚኻ ኮይነ። ንዕብደ ዘለኩም ተወዳደሩ። ኣነ እውን ንዓ ደልየ መፅየ። ፊልዳ እንታይ ደሊኻ እያ? ትስኮፍ መሲልና እምበር፣ ንስኻ እንታይ ደኣ ደሊኻ? እሞ ንስኻ ተመክሮ ዘይብልካ? ንዓ እንዶ ግሻ ውፃእ። ኣቶም ኣሕዋት ሰብ ብኣይ ክዛረብ ኣይቀንየን ኣብዛ። ንዓ ግሻ ውፃእ። ዋ፣ እሰን እኮ መብሻ ኣይኮናን ዝፈትዋ ዘለዋ። እንተታ እንዶ ብግሻ ትፈቱ፣ ኣብዚ ግሻ ልዕሊ ሰብ ዝወፅእ፣ ማራ ደስ ብላይ ንዓ ውፃእ። ይሄ ካርማ። ኣነስ ከዓ ብነብሰይ ብባህረይስ ደስ ይብለኒ እንታይ ደይፍኩም ከምዚ ናይ ስፖርት ወዲ ገለ ክርኢ ከለኹ። ንዓ ውፃእ። ይብለኒ። ንዓ ውፃእ። ብባህርኺ። ንዓ ውፃእ። ብነብሰይ። ኣብ ሕማቕ ኩነታት እንዲሞ ኮይኑ ሕማቕ ባህሪ ጉድ ርኢና። እንታይ ክትዛረብ ዘለኺ? ንስኺ ከ ነጠፍጠፍ ትብሎ ዳብ ጅም? እወ፣ ኣነ እውን ኣብኡ ይውዕል እሞ፣ ከምኡ ኣነ ከዓ ከምኡ ወዲ ቃሕ ይብለኒ። ኩሉ ግዜ እስክስታ የጋጥመኩም ዶ? ኣብ እንዳ ጅም ከለኹም ሰብ ድውለልኩም ተደጋጋሚ ስነ ኣእምራዊ። ንዓ ውፃእ ዴቭ። እወ፣ ናበይ? ንዓ ውፃእ ጅም። ጅም ዝሰርሕ ወዝዳ። ላዕሊ ደውፅእ፣ በቃ ትም ብል ዕበስ። ክንደይ ኢኻ ትወርድ እሞ? ከግዝመክ እየ ዋላ ንዓ ጥራይ ውፃእ። ዋ፣ ሞት ቅብፀት። መርዓት ናብ እንዳ ሓሙኣ ምስ ከደት፣ እታ ሓማት ክትረዳእ ከላ፣ ኣካውስያ እያ ትብለኪ ዘላ ብርኽቲ። ኣካውስያ። ኣይትረዳእን ዋይ። ቴሌፎን ድሕዛ ብኣፋ ክትነግራ ማንካ ኣምፂኣ ከላ። ኣካውስያ በል ማንካ ገይራ። ዋይ። ብነብሲ እያ ተዳሂላ እየ። ኣጆኺ። ሕጂ ይብለካ። ስማዕ እንዶ፣ ንስኻ ንባዕልኻ ሳሕቲ ኣባስ እንታይ መን እያ ኣዶና ዘላትካ? ንገረኒ እስከ። ዋ፣ ዋ፣ ኣብዚ ዓዲ ዘለዋ ቆልዑ ደኣ እሞ ሕፃበን እኳ እዩ ዝስተ። እንታይ ትገብር ኣለኻ ኣብዚ? ዋ፣ ገንዘብ የብለን ድኻታት እየን። እንታይ ክንገብረለን ንሕና ሕጂ? እንታይ ኢና ክንገብረለን ንሕና ሕጂ? ድኻ ዶና ስታይልካ ክትሕዛ መስኻ፣ ድኻ ዶና ተኾይና ድኻ እኳ ይፅላኣኒ። ድኻ እኳ ይፅላኣኒ። እምቧ። ታብታብ ጎኑ፣ ታብታብ ጎኑ፣ ተኒ ኣዲስ ኣበባ። ስምዓኒ እንዶ። እዚ ወዲ ፍርድስ ክነፍር ንበዓል ድኻስ፣ ድኻ ዶና ትንዕቕ፣ ንባዕልኻ ድኻ እንዳለመንካስ፣ ኣብዚ ንባዕልኻ ስርለይ እናበልካስ ድኻ ዶና ትንዕቕ። እንተ ከመይ ኢኻ ንስኻ ዳ? ተሚና መጽኣ፣ በይና መቑልካ። ዳኸላ፣ ዋ፣ ስድለይካ፣ ዋ፣ ይደፈኒ ወጃኻ። ባ፣ ዶና ገለ ልዕል ኣለካ፣ ምሳኻ እንታይ ክዕልል ኣነ? ገይ ድየ ኣነ? ኣይደፈኒ እስከ፣ ዋ። ባ። ባ፣ ሲሉ፣ ባ። ዶና ገለ ይንዕቐ ገለ ከለኻ ይብል እምበር፣ ድኻን ገለ ኮይነ ይብላ። ዋ፣ እንታይ እስኻ ገንዘብ ሒዝካ ትመጽእ? ንስኻ ገንዘብ ሒዝካ እኮ መጺኻ ተልዕለል እምበር፣ ዋ። ዶና እስካ በያ ገንዘብ ክተምጻልካ? ዋ። ካበይ ክተምጻልካ እታ ዶና? ዋ፣ ተገዲም ናይ ኣዲስ ኣበባ ክትደፍሩ ኻ መዓትኩም። ዋ፣ ከማኹም ዝደፍር ሰብ ስካሪ ኣይፈልጥን። እውይ! ዋ፣ ድኻ እንድያ ኮይና ትብለኒ። ዋ፣ ዘይትሰርሕ ዘይተምጽእ፣ ዋላ ሊስትሮ ዘይትሓጽብ። ዋ፣ እንዴት ነሽ ኣባት? እንዴት ነሽ? ደህና ነሽ? ወደ ካልሲ ይወልውላል ደይ ትብሎ? ካልሲ ይወልውላል፣ በጣም ጥሩ ገንዘብ ክፈል፣ ኩሉ ይፈልጋል ደይ ትብሎ? እንታይ ትገብር ኣብ ገዛ ደቂስካ? ጅም ትሰርሕ፣ በሊዕኻ ትመጽእ፣ ትጠርጥ፣ ሽዑ ሰብ ትርብሽ፣ ገለ መለ፣ ገለ ገለ። What is this? What is this? ዋ። ድኻ እንድያ ኮይና፣ ስራሕ፣ ስራሕ። ዋ፣ ትሰርሕ፣ ካብኡ ሽዑ ድኻ እንተኮይና ድኻ እያ ትብላ። ኣይኮነን፣ ኣብ ገዛ ተኾርሚኻ ከም ሓንቲ ሓራስ ሰበይቲ እንዳወዓልካ ደኣ እሞ ካበይ ኣምፂኣ ንሳ ክትቕልበካ? ኣይ ወዲ ፍርዱ፣ ወዲ ፍርዱ፣ ኣንታ ሕማቕ ዘረንጦ። ሲኑ ሞዱ ዝሓለፈ ጫማ። ኣነ ንወዲ ፍርዱ ቅድሽ ፅዋዕ ብደውዶ። ወዲ ፍርዱ ጅም ተሰርሐ፣ ገለ ተሰርሐ። ሎሚ ተደንግጽ ሰብ ክትከውን ትኽእል ኢኻ። ምስኪናይ ክስቶ ከምዚ ህይወት ዝሓለፈቶ፣ ከምዚ ዘጋጠሞ፣ ከምዚ ዘጋጠሞ ኢሎም ብኣዝዩ ትሑት መግለጺ ሰብ ክገልጹኻ ክኽእሉ እዮም፣ ወይ ንስኻ ንባዕልኻ ክትገልጻ ትኽእል ኢኻ። ሓደ መዓልቲ ግን ንነብስኻ ከምዚ ኢልካ ክትዝምረላ ኢኻ። እቲ ምስኪን ተዘኪሩ ተጸናኒዑ፣ ንሰላም ኮይኑ እቲ ምረቱ። ሓደ መዓልቲ እንድያ ሰይቲ ሓወይ እንታይ ኢላ ኢሎማ፣ ካብ ክሽነ እንወፀሉ ሰዓት ኣኺሉ እዩ። ከንቱ፣ ከንቶመንቶ፣ ከንቱ። ካብ ክሽነ ሕስርቲ። ናይ ዝኾነ ሰባት ህይወት ኣባላሽኹም ሰላማዊ ድቃስ ምስ ድቅሱ። እመኑኒ፣ እመኑኒ፣ ምስ ወለዱ ከም ዝምለሱ። ብገብረኪ ከይትስእኒ ግን ሓፍተይ መዓረይ፣ ብገብረኪ ይስእኒ ኢኺ። ሕራይ ጥራይ በሊ እምበር ኩሎም እኳ ዝሕልልኪ እዮም። እቲ ሓቂ ኣይንግደፎ፣ እቲ ሓቂ ኣይንረስዓዮ። ሓደ ግዜ ኸ ጋይስ፣ ገጸይ ክሽፍና ሓደ ድንግል ይትወዲ። ጋይስ፣ ድንግል ወዲ ኸ ከፍርሑኻ ሕቑፍ ኣቢለሲ ከምዚ ኢሉ ጋይስ፣ ከምዚ። እውይ፣ መዓረይ፣ ሕጂ ስኻ ካበይ ኢኻ መጺኻ ኢልኒ። ዋ፣ ንዳሞ፣ እውይ፣ እቲ ወዲ ከደንግጸካ። ብኸመይ ተተላሊኽያ? ሰንዓፈ፣ ሰንዓፈ፣ ሽዑ ኸይልናስ፣ ዋ፣ እሞ እታ መዓረይ ብርጌድ ንሓመዱ ኢኻ ማለት ድዩ ኢልና። ሽዑ ኢልናስ፣ ኖ፣ ኖ ኢልናስ፣ ሽዑ ድሕሪ ቁሩብ እኳ፣ ወረገይ፣ ዋ፣ ብርጌድ ንሓመዱ እየ፣ እንታይ እሞ፣ እንገለ ኢልና፣ ከደንግጸካ። ተባዕታይ ፋራይ፣ ድርግብ፣ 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 ክኸይድ ኮሎስ። እውይ፣ ኣነን ሚካል ብሰሓቕ ድህል ኣቢልናዮ፣ ድህል፣ ድህል። ግና ከምዚ ኣነ ዳሕራይ ውሽጥኻ፣ ውሽጥኻ ሕማቕ ዝስምዓካ። ኣቲ ከምኡ ኣወዳት ከምዚ ክድህላማ ደስ ኣይብለካን እዩ። ማራ እዩ ወዲ ገዛ እንድዩ። መሓዛይ ገለ ማራ እዩ ወዲ ገዛ። ሕጅስ ንዕሎ ገለ ነርናስ ወላ ሓንቲ ጭርም ዲኻ ተልክያ? መስተ ደይሰተ? ዋ፣ እሞ ቢራ ስተ። ኖ፣ ወላ ቢራ ሰትኒ። ወላ ቢራ እኮ ደይሰተ መሓዛይ፣ ወላ ቢራ ሰትኒ። ኡይ። ኣነ ኣድገ ምስ ዝገጢ ስኒ ደኣ ዝገጢ እሞ ትሪኦ ኣለኹ ዶ? መራ ሽኮር። መራ ሽኮር ምሽ? ግን ኣይ ዝገጢ ሲንግል ማም ጥራይ ዝስሕብ። ናብ ሲንግል ማም ጥራይ ደስ ዝብለን ማለት እዩ ዝብል መልክዕኻ። እዚ ንኣሽቱ መዘምራን ገለ ይስሕብ። ኣነ እተዋ ኖርማል እዩ። ዋላ ሲንግል ማም እኮ ክንደይ ንፉዓት መዘምራን ገለ እኳ ኣይሰኣናን እየን። ከዳልየልካ ድሓን። እተን ዝሰኽራስ መዘምራን ክደ፣ እተን ሓቂ መዘምራን። ሰብ ይፈልጠክን እየ፣ ንስኸን እተን ለይቲ ኣብ ዲስኮ ውዒልክን ንምሸት ናብ ነታ ምሳኻ ተጋፊፋ ኣንሶላ ትድቅስ ዝነበረት ሰበይትኻ ክትከውን ዘይከኣልካስ ብዛዕባ ሰራዊትን መንግስትን ትሓስብ? ሓሶት። ንይምሰል። ኣብ ሓደ ብኸመይ ትፈላለ? ዓወት፣ ብኸመይ ትፈላለ? ኣነ ከምዚ ናትካ ሓበን፣ ከምዚ ናትካ ማለት እዩ። ዋላ ሰብ፣ ሆፕ ዝኸድካ፣ ላዕሊ ዝኸድካ ሰብ ነርካ ተትኸውን፣ ንናይ ሰበይትኻ ሽግራት፣ ንናይ ጓልካ ሽግራት ክንዲ ዘይኣ ጌርካ ምረኣኻዮ። ፍያ እንዳተቐመጠት እንከላ፣ ሰበይትኻ ምሳኻ ዝነበረት ካባኻ ንዓኣ ክትስዕር ዘይከኣልካ፣ ንዓኣ ክትሓሊ ዘይከኣልካ፣ ንዓኣ ክተፍቅር፣ ብፍቕሪ ክትስዕራ ዘይከኣልካ ሓበንሲ ንሰራዊት ኤርትራን ንህዝቢ ኤርትራን ሓሊኻሉ? ገዛኻ ክትኾን፣ ሓራይ ንነብስኻ ምኹን ቅድም ሓበን ንሓበን ኩን። ድሕሪኡ ግን ንስድራ ቤትካ ክትኾን፣ ናትካ ፋሚሊ፣ ነታ ዝወለድካያ ውላድ። ድሕሪኣ ከዓ ንመን ትኸውን? ነቦኻን ነዴኻን ትኸውን። ድሕሪኡ ንኸባቢኻ ትኸውን፣ ንዓድኻ ትኸውን፣ ንሃገርካ ትኸውን፣ ካልእ ኣብ ኣፍሪቃ ኣብ ዓለም እንዳበልካ ትኸይድ። ወይ ከዓ ንመን ኢና ንቃወም ንሕና? ንህዝቢ ኤርትራ ኢና ንቃወም ወላ ነቲ ስርዓት፣ ነቲ መንግስቲ? ወይ ድማ ንተፈላጥነት ኢሎም ከም ዝገብሩ፣ ብኦም ተመሪሕኩም ከም ትኸዱ ጥራሕ እየ ዝኣምን። ስለምንታይ እንተልካኒ፣ ንህዝቢ ኤርትራ ትሓስብ ከይብለካ፣ ንነብሱ ደይሓሰበ መንእሰይ የብዝነ ብዛዕባ ህዝቢ ኤርትራ ክዛረብ ዝሪኦ። ሕጂ ንኣብነት ከምዚ ንዓኻ ድበልኩኻ፣ ተረዲእካኒ? ንናትካ ጸጋ ከተለልዮ ዘይከኣልካ፣ እዚ ኩሉ ሳህራን ባሕርን መጺእካ ምስዳትካ ዘይተረፈካ፣ ኣብዚ እንዳተቐመጥካ ንነብስኻ ክትከውን፣ ንቤትካ ክትከውን፣ ንሰበይትኻ ንደቅኻ ክትከውን ዘይከኣልካ፣ ንህዝቢ ኤርትራ ተሓልየሉ ኢሎም ሙስታሒል ኣይሓስብን እየ። ሓሶት እዩ እዚ። ኦኬ። ካልእ ከኣ፣ እንታይ ኣሎ ብዚ ሕጂ ዝሪኦ፣ ቀደም እዩ ካልእ ዝመስለኒ ነይሩ እምበር፣ ዝበዝሕ ግዜ ሕጂ ብዚ ሕጂ ዝሪኦ ብደቂ ከባቢ ብገለ ከምኡ ዓይነት ኣርባዕተ ፌሪ ናይን። ትብለኒ እንከለኻ እኮ ብኻልእ መንገዲ ከምዚ ገይረ ገለ ኢልካ ተተረዳእኒ ነይርካ፣ ዋላ ኢትስ ኦኬ፣ ኦኬ። ንስኻ ግን ዋላ ንህዝቢ ኤርትራ ሓሊኻ ለውጢ ከተምፅኣሉ ኢልካ ትሓስብ እንተ ደኣ ኮንካ ማለት እዩ፣ በቲ ናትካ ኣተሓሳስባ እያ ዝኸደካ ዘለኹ። ምስ ጓና ኮንካ ወጊንካ ኢኻ ንስድራኻ ንህዝብኻ ቀቲልካ፣ ነዴኻን ነቦኻን ቀቲልካ፣ እስኻ ኣብ ስደት እንዳተቐመጥካ ንኤርትራ ክተውሕስ ማለት ሓሶት። ምኽንያቱ ንመን ትቃለስ ኣለኻ ዋላ እውን ኣይትፈልጥን ኢኻ። እንተ ደኣ ንዓኻ ኣዴኻ ወተሃደር ኮይና ትቃለስ እንተ ደኣ ኣዴኻ፣ ምስ ትግራይ ኮንካ ግን ንዕኦም ከም ተጥፍኦም፣ ምስኦም ኲናት ከም ትኸፍት ኢኻ ትነግረኒ ዘለኻ ንዓይ። እንታይ ኮይኑ ዝዘርቕ ኣለኹ? ታብ ታባ ግበሩለይ። ስለ ትቃለስ ዘለኻ ኣይርድኣንን እዩ። ንኤርትራ እያ ድቃለስ እንዳበልካ እንከለኻ ምስ ጓና ኮይንካ ትጥፍእ ኣለኻ። ኲናት ክንከፍት ኢና ገለ ከምኡ ኢኹም ትብሉ። ሕጅስ ንመን ኢኻ ትቃለስ ዘለኻ ኣይርድኣንን እዩ። ዋ፣ ያ፣ ያ፣ ያ። ደይ ከምኣ እያ ነይራ። ከምኡ ኣጋጢምዋ ሞኒካ እዛ ትሪኣ ዘለኻ በፈፍ በፈፍ ትብል። ኣብ ማእኸል ኣስመራ፣ ኣብ ማእኸል ኣስመራ እኮ ንወዲ ሓሚር ደዊልክሉ ኣለኹ ኢልክዮ እኮ። ካብዚ ዓቢ ልቦና እኮ የለን። ኣሴት ደዊልለይ በዓል ወላ ማዕበል ከማን ደዊልለይ ነይሩ እኳ እዩ። ወጅታ እዩ። ያ፣ ኣብኡ፣ ያ። ኣብቲ ናይ ቢንያም ናይ ኮርስ ከዓ ነይረ። ዋጭ ዋጭ ምስ በዝሐ። እዋ፣ ኣብቲ ናይ ቢንያም በቃ ክንከይድ እታ ናይ ተቐቢልክያ ዶ መኒተይ እስኪ ሓቂ? እዛ ናይ ዘርሰናይ ምኻድስ ተቐቢልክያ ዶ? ብዛዕሰ ወላ እንታይ እታ ድምፂ እቲ ሕጂ ኸ? ዋዕ፣ እንድዒ ፅባሕ። እታ ኣሎ። እ? ኣይሰማዕን ድያ ኣለኺ? እንታይ ኮይኑ እዚ? ኣለኻ ዶ ፍኒ? ኣለኹ። ወላ ሓንቲ ኣይኮነን። ኦኬ፣ ቤላዋ ድምፂ ትፍእ ኢልና ኢና። ነይን ዋ፣ ነይና፣ ነይን ብሓፈሻ እምበር ኣብኣ ሰይተዛረብክላን ኢልና ኢና። ባሕርና እንዳበለ፣ ከምዚ ምስ ገሊኦም ሕነ ዘሎ ኮይኑ ይስምዐኒ። ተሃላሊካ ዝኸደ ምሰለ መኒተይ? ካብቶም ካልኦት ደኣ እሱ ሓይሽ ጎጅተ። ብኸመይ? ኦይ፣ እሱ ደኣ ምስ ተማረኸ እኳ ብዙሕ ዓዘፍዘፍ ኣይበለና። ትም ኢሉ። ዋ፣ ኣብኣስ ነኺስዋ ኣሎ። ገሊኦም እቶም ደቂ ሓማ ግዳ ኣፈት ሒዞሞ ኮይኖም፣ ኣብኣስ ኣፍ ዓቢስና ሓቂ ዘረባ፣ ኣብኣስ ትም ኢሉ። ኣነ ግን ኣብ ክንድኡ ተሰከፍክዋ፣ ጀነራል ፍሊጶስ፣ ኢሳያስ ኣፈወርቂ፣ ኩሎም እቶም ዝፀርፎም ነበሩ ኣብ ቅድሚኡ ነይሮም ኣብቲ ባሕሪ። ብትኽክል ይብለክ ኣለኹ። ዘርእሰናይ ተመፂኡ ንፅባሒት ኣነ ከዓ ንኤርትራ ክኣቱ እየ። ትፈልጢ ዲኺ መኒተ? ዋ፣ ወዲ እንተ ሒዘካ እንዲኻ ይፅኹና እንዲ ኣበሳ ኣለኩም። እቲ ካልኣይ ግዜ ክትከዲ ክመኒተ ይከዳ። ኣነ ምስ ከድኩ፣ ጎጅተይ። እዋ። ኣብ ዲስኮ ተራኺብና ውይ፣ ንዓኽን ንጎጀን በቃ ማርያ ዝናፍቐኩም ገለገለ ኢሉ ንተትርዮ። ኣብ ቅድሚ ኣምላኽ? ኣብ ቅድሚ ኣምላኽ ፈልጥና ጎጅተይ ንዓይን ንዓኻን። ኩሉ ያ፣ ያ፣ ንፈትዮ። ያ፣ ያ፣ ያ። ንኽገርመክስ እቶም ዝወለዱ ንስድራሲ ኣጸቢቖም ሲፈትውኒ ጸኒሖም። ግደፍዮ እሞ እቲ ጓናሲ፣ እቶም ዝወለዱ ንስድራሲ ኣጋጣሚስ ንዓይ ስካቶ። ኤርትራዊ ሓደ ጀብጀብ ወዲ እውን ኣለኩም፣ ሓቀይ ዶ? ጥራሕ ነብሱ ነታ ጓል ሒዝዋ ሰኺሩ ከምዚ ኢሉ ይኸይድ። ግን ንቤተ ክርስቲያነይ ስጋብ ሞት ኣለኹ ኢሉ። ኣታ ወዲ ሓወቦይ ሜትካ ኣለኻ፣ ቅድም ንባዕልኻ ተነሳሕ። ንስኻ ኢኻ ቤተ ክርስቲያን ፈሪስካ ዘለኻ። ኣርኣኹሞን ጀብጀብ ኣሎ ኣብ ኢትዮጵያ ኮይኑ ኣቀባጣሪ ወዲ። እ? ተመርዒ እኮ እዩ፣ ሰኺሮም እኮ እዮም ለይቲ። ዋይ ወደይ፣ ምስ ሰበይቲ ድያ? ዋ፣ እየ ደኣ። ዋይ ጓለይ። እንታይ እየን ዝበላ? እዞም እንታይ እየን ዝበለ? ብደዎም ሓሪሮም ስድራኹም። እሞ እንታይ ቤተ ክርስቲያን ክተድሕን ደኣ ንስኻ ዝረዳእካዮ ቤተ ክርስቲያን ደኣ ክትከውን? ሓደ መጀመርያ ገንዘብ ኣመንዝራ መንግስተ ሰማያት ኣየእቱን እዩ። ገንዘብ ሰኽራም ምጽዋት ኣይኸውንን። ተነሳሕ። ማዕተብ ኣሲርካዮ ዘለኻ ክብሩ ዘይሕሉ። ሰበይትኻ ጥራሓ እንዳኸደት ከላ ኣብ ኣደባባይ ከም ኣመንዝራ እንድሕር ተውጽኣ ኮንካ፣ ቪድዮ ትቐድሓ ተኾንካ፣ እሞ እንታይ ደኣ ኣሎ ቁም ነገርካ? ኣዲስ ኣበባ ከድካ ሸርሙጥካ መጺኻ። ኣነ ዓደይ ማርያም ደብረ ወርታኒ፣ ብሓቂ፣ ብሓቂ ማለት እዩ። ኣዲስ ኣበባ ከይደ። ሓደ ምስ ክንደይ ወዲ ደቂስካ፣ ሓቂ ተዛረብ፣ ሓቂ። ሽዑ፣ ምስ ክንደይ፣ ያ፣ ብሓቂ ኣስበር። ኦኬ፣ ሕጂ ሓቂ ክነግረኪ እየ፣ ቃላት ትብሊ ኢኻ፣ ምሽ? ያ። ሓቂ ዘረባ ይጨርም ገለ ዘናጋዕ ነይረ እምበር፣ ምስ ባራ ኣይደቀስኩን ማለት እዩ። እንታይ ትሓስብ እንዶ? ኣቲ ሩተይስ ምን እንዶ፣ ናይ ሓቂ በላ ማለት ይጨርም ገለ ዘናጋዕ ነይረ ግን። ራይለይ፣ ራይለይ፣ እዚ ስምዑኒ፣ ኣፍቃሪ ነይሩ ዝተረዲኹም ኣለኹም? ኣዲስ ኣበባ ከይዱ፣ ጽናሕ እሞኒ፣ ኣዲስ ኣበባ ከይዱ ማለት እዩ። ኣብኡ ከይዱ ክሽርሙጥ። I need to be wise. ክሽርሙጥ፣ ቀኒ ሻርሙጣ፣ ሻርሙጣ፣ ሻርሙጣ። እዲ ምስ ጓል ገለ ዲኺ? ዘሚዎ፣ ዘሚዎ። ሰላም ወላ ደቂ ሳሙን ወይ ጽቡቅ ዘረብ ዝልከ። ኣይገርመኩም ግን እቲ ሽግር እንታይ እስካ ሕጂ ናይ 3 ወርሒ ጥንስቲ እየ ዘለኹ። ደቂ ዓበይቲ ናይ ሎማዓንቲ ቪድዮና እዚአን ይመስላ ነይረን። ተተመችኩም ላይክ ጌርኩም ውፁ። እስካዕ ቀፃሊ ንራኸብ። I love you. See you.